ኣሎ ትርእይዎ ኢኹም ኣብኡ። ናይ ግድን ናይ ኤርትራ ጉዳይ ንዓና ኬዝና እንዲ ኮይኑ ዘሎ፣ ብተፈላለየ መልክዕ ክለዓል እዩ ናይ ግድን፣ ወላ ከነልዕሎ እንተዘይደለና። ስለዚ እሳ ክትርእይዋ ይደሊ ኣለኹ። ተኽኢለ ክዛረበላ እየ ጸቢቐ። ካልኣይ ድማ፣ ብዛዕባ ምስኡ ተተሓሓዘ፣ ኣብኡ ተተሓሓዘ ነጥቢ ዘሎ ሓደ ከዓ እንታይ እዩ? እዚ ናይ ሕጂ እቲ ካምፕ ሸመልባ ድዩ ሸመልባ ዝበሃል ካምፕ ዝነበረ ድዩ? ዋላ ካልእ ካምፕታት እውን ነይሩ እንዲኡ? ብዛዕባኡ ከይተረፈ ምስ ዶኩመንታሪ እዚ ኣምፂኦም ኣለዉ። ሕጂ እዚ ናይ ውግእ ምስ ተለዓለ፣ ባዕሎም ሻዕብያ ነቶም ኣብኡ ዝነበሩ ኣሲሮም ከም ዝወሰድዎም፣ ናብ እስር ቤት ከም ዘእተዎም፣ ገሊኦም ከም ዝቐተልዎም፣ ቦታ ከም ዘቃጸልዎ ተዛሪቦምሉ ነይሮም። ኣብዚ ሲ እቶም ተጋሩ ኣትዮም ሲ ነቶም ናህና ስደተኛታት ሲ በዲሎሞም ኢሎም ይዛረቡ ነይሮም ኣብዚ ሶሻል ሜድያ ብዙሓት ካብኣቶም። ሓሶት ከም ምዃኑ ገሪምኒ። ስብሓንላህ፣ ኣምፂኦሞ እዚኦም ብሳተሊት ገይሮም ከዓ ሪኦሞ። ብሳተሊት ገይሮም ሪኦሞ፣ ኣብኡ ተዛሪቦምሉ ኣለዉ። ግን ስጋብ ክንደየናይ፣ እታ ርእስታ ከዓ Eritrea ufriad land እያ ትብል። ኤርትራ ናፃ ዘይኮነት ዓዲ፣ ዓዲ ባርነት። እሳ ሓንቲ። ካልኣይ ድማ ምስታ እቲ ወዲ ኢንተርቪው ገይሮሞ ዘለዉ እቲ ወታደር ናይ ኤርትራ ተዛረበ ከዓ ሰሚዕኹማ ትኾኑ ኢኹም። ክትተሓሕዝዎ ትኽእሉ ኢኹም። ስጋብ ክንደየናይ፣ ኣነ እኳ ምስ ረኣኽዎ እቲ ናሃቶም ፊልሚ ዶኩመንታሪ ቀደም ተዝኸውን ብጣዕሚ ምሓዘንኩ ነይረ ብኦም። ቀደም ተዝኸውን ከም ቀደም። ሕጂ ግን ምንም ሓዘን ኣይተሰማዓንን። ምኽንያቱ ከምዚ ዓይነት ዘለዎ ጸገም ህዝቢ እንዳፈለጠ ኣብ ዓዱ፣ ኣብ ሃገሩ፣ እንደገና ናይ እንዳማቱ ሽግርን ናይ እንዳማቱ ሃገርን መጺኡ ከብርስ እንከሎ ሓዘን ኣይስምዓካን እዩ። ኣነ ሓዘን ኣይተሰማዓንን። ቀደም ተዝኸውን ብጣዕሚ ኢና ንሓዝን ነርና ብኦም። ብጣዕሚ ንሓዝን፣ ብዙሕ ንገብር ነርና ማለት እዩ። ሕጂ ግን ዘሕዝን ምኽንያት የብልናን። ምኽንያቱ ንዓና ዝሓዝኑልና ህዝቢ ኣይኮኑን። ሕጂ ብሓፈሻ እየ ዝዛረብ ዘለኹ ማለት እዩ። ኩሉ ሰብ ማለት ኣይኮንኩን። እንደገና ድማ ካብቶም ፖለቲከኛታት ኢና ዝብሉ ንሃቶም ማለት እዩ። ትማሊ ክልተ ይሰምዕ ነይረ ማለት እዩ። ሓደ እንድዕሉ ሽሙ ይፈልጦ ናይ ሓደ ዓቢ ሰብኣይ እዩ፣ ተጋዳላይ ዝነበረ። ትግራዋይ ዲኻ ኣይኮንካን ኢሎም ሓቲቶሞ፣ እዚ መን እዩ ዝበሃል ከማን ብዛዕባኡ ይዛረብ ነይሩ። ኤረ 360 ዝብል ወዲ ኣሎ፣ እሱ እውን ብዛዕባኡ ይዛረብ ነይሩ እዩ። እሱ ከዓ ብጣዕሚ እንድዩ ዝፅዕር ዘሎ ምስኪናይ፣ እሱ ከዓ ብጣዕሚ ዘሕዝነኒ። ንሕና መበቀል ኢና ተጋሩ ኢና ክብል ላሕ ኢሉ። መበቀል ኢኹም ተጋሩ እንቱም ኤርትራውያን ትግርኛ ተዛረብቲ ክብል ላሕ ኢሉ። ንመን እዩ ዝብል ዘሎ ይፈልጥን። 130 ዓመት ዝገበረ ኤርትራ፣ ኤርትራ፣ ኤርትራ ዝብል ሲ ሕጂ ተመሊሱ ሲ ተጋሩ ኢኹም መበቀል ኢኹም፣ እዚ ኤርትራ ማለት ዜግነት እዮም ዝብልዎ ዘረባ ምሽ ኣሎ። ሰይካ ኣነ ንዓና መደናገሪ ኮይኑ ይስምዓኒ። ግን ዝኾነ ኮይኑ እስከ ምንታይ ክበጽሑ እዮም ክንርኢ ኢና። ግን ሓደ ኣይኮናን። ንዕኡ ከማን መልሲ ክበጽሐሉ ዝደሊ ፍጹም ሓንቲ ሓደ ዓይነት ኣይንኸውንና። ኤርትራውያንን ተጋሩን ሓደ ዓይነት ሰባት ኣይኮናን። ሓደ ዓይነት ኣተሓሳስባ የብልናን። ከም ሰብ ሰብ ክንረአ ንኽእል ኢና፣ ግን ፍጹም ተፈላለየና ሰብ ኢና። ዝኾነ ኮይኑ፣ ኣብኡ ብዛዕባኡ ይዛረብ ነይሩ። ስኒ ዘይብሉ ዓቢ ሰብኣይ እዩ። ኤርትራዊ እየ፣ ጽሩይ ኤርትራዊ እየ ይብል ነይሩ። እዚኣ ጽሩይ ኤርትራዊ፣ ጽሩይ ትፈልጥዋ እንዲኹም እዚኣ? ኩሉ ግዜ ጽሩይ ጽሩይ እዮም ዝብሉ። ሕጂ ንሃቱ እሱ ተዛረቦ ማለት እዩ ብዛዕባ ወያነ። ወያነ ከላ፣ ወያነ እንድሕር ሃልያ ሰላም ኣይትመጽእን እያ። ወያነ እንድሕር ኮይና፣ ወያነ፣ ወያነ፣ መዓስ እዮም ካብ ርእሲ ወያነ ክወርዱ ኣይፈልጥን ኣነ። ሓደ። ካልኣይ ድማ ሓደ፣ እሱ ናብ ሶሻል ሜድያ እዩ። ምስ ኣብዚ ንፈልጦ ሓውና ኣሎ፣ ኣብዚ ዓዲ ብስዊድን ምስኡ ኢንተርቪው ይዛረብ ነይሩ። እሶም ከዓ ተንተና እንድዮም ዝገብሩ ነይሮም ብዛዕባ ናይ ቀርኒ ኣፍሪቃ። ኣለዎ ሓደ ሓደ ሓቅታት ክህልዎ ይኽእል እንድዩ። ተመሊሱ፣ ተመሊሱ ሲ እንታይ ኢሉ ይዛረብ ነይሩ? እዚ ኩሉ ኣብ ኢትዮጵያ ተረኺቡ ዘሎ ሲ ብሰበብ ወያነ እዩ፣ ብሰበብ ህወሓት እዩ። እንታይ መዓት እዩ ነይሩና? ኣነሲ ብጀካ ህወሓት ካልእ ፖለቲካ ዶ የብሎምን እዮም እቶም ሰባት? ኩሉ ሲ ዝገበረቶስ ህወሓት እያ። ወላ ንኣብይ ኣሕመድ ከምዚ ክገብር ህወሓት እያ። ንሱ ክመጽእ እውን እንድዒ ከመይ ገይሩ ተማጻጽኡ ጽቡቕ ኣይነበረን፣ ግን ኣማጻጽኡ እምበር ጽቡቕ ነይሩ ኢልዎ። እቲ መጀመርታ ክኣቱ ከሎሲ ጽቡቕ ነይሩ። ከመይ ገይሩ ጽቡቕ ዝነብር? ካብ መጀመርታ ጀሚሩ ንህዝቢ ትግራይ ክንደይ ሽግር ዝፈጠረሲ፣ ንዓኻትኩም ግን ትግራይ ስለ ሕማቕ ዝገበረልኩም እንዲኹም ተሓጒስኩም፣ ኣመጻጽኡ ጽቡቕ እዩ ነይሩ ኢሉ። ናይ ዲሞክራሲ ብጣዕሚ፣ እወ፣ እወ፣ ዘረባ ደኣ መልሓስ ደኣ እወኒ እዩ። መልሓስ ደኣ፣ ክንደይ ሰብ ዕሽዎ። ሙሽ ደ ንዓኻትኩም፣ ሙሽ ደ ነቲ ህዝቢ፣ ነቶም ናይ ኖቤል ፕራይዝ ዝህቡ ከማን የዕሽዎም እንድዩ። ምስ ናይ ኤርትራ፣ ምስ ኢሳያስ ዕርቂ ጌርና ኢና ኢሉ። ምኽንያቱ ኖርማል እዩ። ሓደ ሰብ እኮ ኣብ ፖለቲካ ክኣቱ ከሎ፣ እንታይ ኣጀንዳ ሒዘ ክመጽእ ኣለኒ ሰብ ዝኣምነኒ ኢሉ እዩ ዝመጽእ። እንታይ ሓድሽ ነገር ሰብ ዘይገበሮ ወይ ድማ ካልእ ዘይገበሮ ተገይረ እዩ ሰብ ዝሰምዐኒ እዩ ዝብል። ዓሻ ኣይኮነን። እቲ ህዝቢ እዩ ደኣ ዓሻ እምበር፣ እሱ ዓሻ ኣይኮነን። ከመይ ገይረ ሰብ ይስሕቦ ስጋብ ስልጣነይ ዝሕዝ፣ ማክት ምስ ሓዝኩ ድሕሪኡ ብሓጺን ገይረ ክገዝኦም ምስ ከኣልኩ ሰብ ኣበይ ይበጽሕ። እምበር ኣነ መጀመርታ ይዝከረኒ ብዙሓት ኣብዚ ነጊረኩም ከማን ነይረ። ብጣዕሚ ክሕጎሳ ከለዋ ብሕልፊ ኤርትራውያን ከምዚ ናትኩም መራሒ ተዝመጸና ገለ ገለ ክብላኒ ከለዋ፣ ወዓንተን ሰባት እንታይ ርኢኽናሉ? እንታይ ርኢኽናሉ? እንታይ ምስ ገበረ እዩ እሞ ሰብኣይ እዚ ዝምስገንሲ እንታይ ስለ ዝገበረ እዩ? በቃ ብጣዕሚ ሰብ ኩሉ ሆ ሆ ሆ ሆ ኢሉ፣ ኩሉ ኣንጨብጪቡ፣ ኩሉ ተሓጒሱ ናይ ዘረባ ጥራይ ሰሚዑ። እምበር ካልእ ወላ ሓንቲ ዝገበረ ኣይነበረን። ሕጂ ሲ፣ ጽቡቕ ኣመጻጽኣ እዩ መጺኡ፣ ጽቡቕ ገይሩ ኢሉ ሲ ትንትን ነይሩ። ካልኣይ ከኣ እዚ ኩሉ ኣብ ቀርኒ ኣፍሪቃ ተረኺቡ ዘሎ፣ ወላ እቲ ናይ ኢትዮጵያ ብሕልፊ ተረኺቡ ዘሎ ሲ ብሰበብ ህወሓት እዩ። ምኽንያቱ ገዲፎምሎም ስለ ዝኸዱ፣ ከውርዳ እየ፣ ክትሰምዕዋ ንሳ ከማን እንድሕር ደሊኹም ማለት እዩ። ሕጂ ሲ ኣነ ክብሎም ዝደሊ፣ ንስኻትኩም ሲ ኣብ ምንታይ ኢኹም ኣብ ግምት እቲኹሞ? ሕጂ እውን ህወሓት ትብሉ ኣለኹም። ቅድሚኡ እውን ህወሓት እንዳበልኩም ህዝቢ ትግራይ ኣብዚ ሽግር እዚ ከም ዝኣቱ ጌርኩሞ። ምኽንያቱ ጽልኢ ኣብቲ ህዝብኹም፣ ኣብ ውሽጥኹም፣ ኣብ ወታደርኩም፣ ኣብ መንግስትኹም ብናትኩም ጽልኢ ህዝብና በሪሱ ማለት እዩ። ዓድና በሪሱ። ሕጂ እውን ስቲል ሲ ንበል ትመለስ እሞ ህወሓት ንበል ምሳሌ ሲ ህወሓት ተተመሊሳስ እንታይ ኢኹም ክትገብሩ? እንታይ ኢኹም ክትኮኑ? ሞይታ ጠፊኣ እኳ ትብሉ ነይርኩም። ኣይጠፈእትን እኳ። ተደራደሩ እኮ ተባሂሎም። ናብ ምድርዳር እኮ በጺሖም። ህዝቢ ትግራይ እኮ መንግስቲ ናሃቱ መሪጹ እዩ። መንግስቲ ናሃቱ ህወሓት ትሕሸና ኢሉ መሪጹ ኣብ ምርጫ በጺሑስ መንግስቲ ኣለዎ፣ ህዝቢ ኣለዎ። ስለዚ ኣብቲ ናሃቱ ምርጫ ኣቲኹም ንስኻትኩም ክትውንኑ ትኽእሉ። ሕጂ እቲ ዶኩመንታሪ ርኢኹም ንስኻትኩም ኣንቱም ኤርትራውያን ረኣይዎ እሞ እቲ ናትኩም ዶኩመንታሪ እቲ ናይ ዓድኹም ዘሎ ንምንታይ ኢኹም ናይ ዓድኹም ዘይትፈትሑ ነቐደም? ሽግር ናይ ዓድኹም ሲ ኣብኡ ተኣሲሩ ዘሎ ህዝቢ፣ ማይ ክሰቲ ዘይኽእል ህዝቢ፣ ኣብ ጥሜት ዘሎ ህዝቢ። ሕጂ ወላ እቲ ቆልዓ ተዛረቦ እንታይ ኢሉ? እቶም ደቂ ሃፍታምን እቶም ደቂ መንግስትን፣ ብግቦ ንስኻትኩም ትሰድዎ ገንዘብ እዩ። ኣብ ወጻኢ ኮንኩም ትሰድሎም ገንዘብ እዩ። ብግቦ ገይሮም ሲ ይምለሱ ኣለዉ። ደቂ ድኻ ግን ይውድኡ ኣለዉ። ኣብቲ ጦርነት እቶም ደቂ ድኻ ይውድኡ ኣለዉ ኢሉ ባዕሉ እቲ ኤርትራዊ ቆልዓ ዝመስከረ ማለት እዩ። መን ዝሰደደሎም ገንዘብ እዩ? ኤርትራ እንታይ ገንዘብ ኣለዋ? ኣብ ኤርትራስ እንታይ ገንዘብ ኣሎ? ሓንቲ ባንኪ እያ ዘላ። እታ ባንኪ ከማነይ ኢሳያስ ተቋጻጸራ እያ። ከድካ ተውጽእ ገንዘብ፣ ንመርዓ ተደሊኻ ከማነይ ገንዘብ ክንድዚ የድልየኒ እዩ፣ ክንድዚ የድልየካ ኢሎም ዝህቡኻ ዓዲ እዩ። ሕጂስ ናሃትኩም ክንደይ ሽግር እንዳሃለወሲ፣ ስቲል ስጋብ ሕጂ ብናይ ትግራይን ብናይ ህወሓትን ዘረባ ከም ፖለቲካ ክኸውን ይገርም እዩ። ንምንታይ? ባዕልኻትኩም ጠንጢንኩሞ ዝመጻኹም ዓዲ፣ ባዕልኻትኩም እዞም ኩሎም ተጋደልቲ፣ እዞም ኩሎም ክጥዕመና ኢልኩም ወጺኹም ዓዲ፣ እንታይ ኢልኩም ንህወሓት ትመዓትዋ ሕጂ? ዘይትቃለሱ ከምዞም ሕጂ ወጺኦም ዝቃለሱ ዘለዉ። ጥይት ሒዝኩም ዘይትወርዱ። ሓሞት ዘይህልወኩም፣ ጀጋኑ ዘይትኾኑ፣ ዘይትሰርሑ ጅግንነት። ኣብዚ ሶሻል ሜድያ መጺኹም ሕጂ ትግራይ ትዕወት፣ ትግራይ ትዕወት፣ ትግራይ ትዕወት እንዳበልኩም፣ ዘይኮነ እንታይ ሽሙ ትገብሩ ዘለኹም? ንሳቶም፣ ተቓሊሶምሲ፣ ደሞም ኣፍሲሶምስ ንዓኹም ክህቡኹም፣ ሃገር ትጽበዩ ዘለኹም ብዙሓት ካባኻትኩም። ስለዚ፣ ካብ ህዝቢ ትግራይ ውረዱ፣ ካብ ርእሲ ህዝቢ ትግራይ ውረዱ እየ ክብለኩም ደልየ። ንምንታይ? ኩልኹም መምኽኔታ ህወሓትን መምኽኔታ ወያነ ትብሉ እምበሪ ንህዝቢ ትግራይ እዩ ሽግርኩም ንስኻትኩም። ብምሉእ እቲ ዓዲ እቲ ህዝቢ እዩ ሽግር ናሃትኩም። ስለዚ እዚ ህዝቢ እዚ ከዓኒ ግደፍዎ፣ ይኣኽሎ፣ ወሪድዎ ዘሎ ይኣኽሎ። ንመጻኢ እውን ሃገሩ ሰሪሑ ናይ ባዕሉ፣ ጻድቃን ተዛሪቡ እዩ። ልኡላውነት ናይ ኤርትራ፣ ተደሊኹም መጺኹም ክንሕግዘኩም ኢና፣ ንዑ በዚ ተደሊኹም ውጹ ገለ ፖለቲካ ስለ ዝኾነ ኦኬ ክኸውን ይኽእል እዩ። ግን እቲ ኣቕዋም ዘለዎ ወላ እቲ ናይ ሜዳ ይመስለኒ፣ ናይ TDF ይኹን ወላ ተብኡ ዘሎ ህዝቢ ከም ቀደም ከይመስለኩም፣ ከም ቀደም ኣይኮነን። ኣነ ኸኣ ብጣዕሚ ሓይላ ክትምለስ ህወሓት ከማን ይምነ ዝገርመኩም። ብጣዕሚ ካብቲ ዝነበረቶስ ሓይላ ክትምለስ። ምኽንያቱ እዛ ኩላ ህዝበይ መጠፋፋኢት ሓሳዊት፣ ወረኛ ህዝቢ ሰጥ ለበጥ ኣቢላ ሒዛታ ዝነበረት ሕወሓትን ወያነን ንዓኻትኩም ከምኡ እዩ ዘጸብቐልኩም፣ ከምኡ እዩ ዘድልየኩም። ንምንታይ? እቲ ናሃታ፣ እቲ ናይ እሳቶም ከመሓዳድርዎ ክእለት ስለ ዘይነበረኩም እዩ ኣብ ከምዚ ኣብ ቅንእን ኣብ ሓሰድን በጺሑ ዘሎ። ዋላ ንሻዕብያ ንባዕሉ ሓንቲ ሃገር ዋጋ ዘይብሎም ህዝቢ ውሑዳት ብጣዕሚ ከመሓዳድሩ ዘይከኣለ መንግስቲ፣ በዓል ሕወሓት ግን ምስ ኢህኣደግ ኮይኖም ርኢኹሞ፣ ሚእትን ገለን ሚልዮን ኣመሓዳዲሮምስ ናይ ቀርኒ ኣፍሪቃ ሰላም ተወሓሒሶም ዝነበሩ ንሳቶም ወንበር ገዲፎምሎም ምስ ከዱ ግን እነሀለ ኣብ ምንታይ ቀውሲ ኣትዩ ከም ዘሎ ብምሉእ ቀርኒ ኣፍሪቃ። ስለዚ ንዓኣቶም ብጅግንነትን ብንፍዓትን ምስቲ ጉድለቶም ደኣ ክተልዕልዎም ኣለኩም እምበር፣ ሕወሓት እያ ከምዚ ገይራ ዘላ። ሕወሓት ኣይኮነን። ንስኻትኩም ናይ መንግስትኩም ሽግር ኣለኩም፣ ናይ ህዝቢ ሽግር ኣለኩም። ኬንያ ናይ ባዕላ ሽግር ኣለዋ፣ ሱዳን ናይ ባዕላ ሽግር ኣለዋ፣ ምስሪ ናይ ባዕላ ሽግር ኣለዋ። ኩለን ናይ ባዕለን ሽግር ኣለወን። ኩሉ ኸዓ ናይ ዶብ ሽግራት ኣለዎ ብምሉኡ። ኢትዮጵያ ኸዓ ናይ ባዕላ ሽግር ኣለዋ። ስለዚስ ናብ ሓደ ቦታ ጥራይ ናብ ሕወሓት ክተቕምጥዎ ከለኹምስ ብጣዕሚ እንታይ ዓይነት ፖለቲከኛታት ኢኹም ኣይፈልጥን፣ ኣነ ይርድኣንን እዩ። ምክንያቱ ኣነ ወላ ፖለቲከኛ ኣይኮንኩን፣ ግን ብመጠኑ እስራኤል ኣላ፣ ኣሜሪካ ኣላ፣ ካልኦት ኣለዉ ኢንትረስት ዘለዎም፣ ኣብ ውሽጢ ዘለዉ ብዙሓት ሓይልታት ኣለዉ። ኣብ ዝኾነ ዓዲ ዝተፈላለየ ኢንትረስት ስለ ዘሎ ሕወሓት ጥራይ ክትኸውን ኣይትኽእልን እያ። ሓቂ ተቐምጡ ተደሊኹም ሕጂ እውን ኣንቱም ተንተንቲ ትበሃሉ ሓቂ ቀምጡ እምበር ናይ ሕወሓት ሓንቲ መዓልቲ ጽቡቕ ኣልዒልኩም ኣይትፈልጡን። ኣነ ዝገረመኒ ድማ እቲ ምሳኻ ዝነበረ ኣብዚ ዓዲ ናይ ጀብሃ ተቃዋሚ ወይ ናይ ናህዳ ናይ ተፈላለየ ናይ ተቃውሞ ዝነበረ ምስ በዓል መለስ ከይዱ ዝራኸብ ዝነበረ ኣኼባ ዝገብር ዝነበረ ኣዲስ ኣበባ ከይዱ ናይ ተቃወምቲ ኦፊስ ነይርዎም። ነዚ ከማነይ ከልዕልዎ ከመስግኑ ኣይከኣሉ። ነዚታት ኤኒወይ ኣፍታ ጀልሳ ንሳ ኣፍታ ኢንተርቪው ሳ ኣብ ካልእ ተዛሪቡ ክኸውን ይኽእል ኣይፈልጥን፣ ኣይተኸታተልክዎን። ስለዚ ሲ ብጣዕሚ ትገርሙ ኢኹም። እቲ ንስኻትኩም ዕድል ረኺብኩሞ ዘለኹም ከም ኤርትራውያን ብሰበብ ሕወሓትን ብሰበብ ወያነ ሲ ጽቡቕ ከይተዛረብኩም ዘልኣለም ዘልኣለም ሕማቕ ክትዛረቡ ተስፋ ንገብር። መቸም እቲ ሕወሓትን እቲ ህዝቢ ትግራይን ተረዲእዎ ሕጂ ንመጻኢ በዚ ሕጂ ትገብርዎ ዘለኹም ርኢስ ንመጻኢ እንታይ ዓይነት ርክብ ክህልወና ኣለዎ፣ እንታይ ዓይነት ኣቀራርባና ምሳኹም ክህልወና ኣለዎ። ምክንያቱ ጉርብትና ስለ ዝኾነ ኣይቀየርን እዩ እቲ ጉርብትና። ግን ሓያል ዝኾነ ኣብ ትግራይ ሓያል ክብለኩም ከለኹ ዛልም ዘይኮነ በዳላይ ዘይኮነ ሲ ብጣዕሚ ንነዊሕ ርእይቶ ዘለዎ፣ ንሃገሩን ንህዝቡን ከውሕስ ዝኽእል መንግስቲ እዩ ዘድልየና ኣብ ትግራይ። ንትግራይን ንተጋሩን ዝሓስብ መንግስቲ ኢና ንደሊ ድሕሪ ሕጂ። ኤርትራ ኤርትራ ትብል ወላ ኣብ ሽሕ ትተርተር ኣይግድሰናን እዩ። ንዓና ኣይትምልከተናን እያ፣ ኣይትወናን እያ። ሰላም ክህልዎም ጽቡቕ፣ ምክንያቱ ሰላም ተልዎ ጎረቤትካ ንዓኻ ይጥዕመካ ማለት እዩ። ሰላም ዘይገብሩ እንድሕር ኮይኖም ከኣ ንርእሶም ገደዶም፣ እስኻ ናይ ባዕልኻ ሰላም ሃገር ኣውሒስካ ዶብካ ሓሊኻ ምንባር እዩ ዘሎ እምበር፣ ኤርትራውያን ማለት ኣብ ህዝቢ ትግራይን ኣብ ትግራይን ዘለዎም ጽልኢት ዘለኣለማዊ እዩ። ዘለኣለማዊ 130 ዓመት ዝገበረ ጽልኢ ሕጂ መጺኡ ኣብ ለይትን ቀትርን ዝቕየር ጽልኢ ኣይኮነን። ንመጻኢ እውን ከምኡ ይኸውን። ሕጂ ግን ንሕና ዘድልየና ዘሎ ንህዝብናን ንሃገርናን ንትውልዲ መጻኢ ናህና ኸኣ ዘውሕስ መንእሰይ፣ ብሕልፊ እዚ ሓድሽ መንእሰይ ዘውሕስ ቆራጽ ዝኾነ ኣብ ዘድልዮ ውሳነ ዝውስን እምበር፣ እዚ ስቕ ኢልካ ምስዚኦም ዘይረብሕ እንታይ ሽሙ ኣይዲዮሎጂ ዝነበረ ቅድሚ ሕጂ፣ ወላ ብሕወሓት ዝነበረ ኣይዲዮሎጂ፣ እዚ ስቕ ኢልካ ስዲ ዝኾነ ሕውነት ዶ ከምዚ ዶ ኤርትራውያን ዶ ገለ ሕወሓት ዝቕበላ ሰብ የለን ድሕሪ ሕጂ። እተን ካልእ ፓርቲታት እውን ኣለዋ እየን። ከምኡ ዓይነት ፖለቲካ ዝሰርሑ እውን ኣይመስለንን። ተማሂሮም ኣለዉ ካብዚ ጉዳይ እዚ። ግን ሕወሓት እያ ሰበብ ናይ ኢትዮጵያ ሕጂ እዚ ኩሉ ቀውሲ መጺኡ ዘሎ ክትብሉ ግን ብጣዕሚ ብጣዕሚ ትሕፈሩ ኢኹም። ትኽክል ኣይኮነን እዩ። ግደ ክህልዋ ክእል እዩ፣ ምክንያቱ ገዛኢት ፓርቲ ስለ ዝነበረት። ግን በይና ኣይኮነትን። ርኢኹሞ ኢኹም፣ ባዕላቶም ኦሮሞ ደቂ ኦሮሞ የሳቕዩ ነይሮም፣ ባዕላቶም ደቂ ኣምሓራ ክልል ባዕላቶም ደቂ ኣምሓሩ የሳቕዩ ቀትሉ ነይሮም ባዕላቶም። እዚ ኩሉ ናይ በዓል ኢሳት ግደ ዝነበሮ ቲቪ ብኢሳያስ ተመወለ፣ ናይ በዓል ውሽጢ እዞም ጉንበት 7 ድዮም ገለ ዝበሃሉ መዓት መዓት ሓይልታት ዝነበሩ ንሕወሓት ጋና ብስሚላህ ወንበር ተሰቒሎም ከውርድዎም ዝጸዓሩ እዮም። ጋና ምክንያቱ ተጋሩ ጥራይ ብምዃኖም ሓደ ብዓዲ ኣምሓራ ማለት እዩ። ብኤርትራ ድማ ወያነ ስለ ዝኾኑ ምስኦም ስለ ዝጸልኦም፣ ምክንያቱ እሱ ደልዩ ዝነበረ ኢሳያስ ንጉስ ክኸውን፣ ናይ ኢትዮጵያ ንጉስ ክኸውን፣ ንስኻ መለስ ከኣ ሚኒስተር ኮንካ ኪድ ኢልዎ። ኣብ ዓዲ እንግሊዝ ኣኼባ ገይሮም ከለዉ ኣይከውንን እየ ኢሉ። ከዓ መለስ ድማ ህዝቢ ኤርትራ ተቓሊስሉ እዩ፣ እታ ኤርትራ ስለ ዘላቶ መለስ ከኣ ንኤርትራ ሓልዩላ፣ ንህዝቢ ኤርትራ ሓልዩሉ፣ ንኣዴታት ኤርትራ ሓልዩሉ፣ ኣዲኡ ኤርትራዊት ስለ ዝኾነት። እምበር ከምቲ እሱ ደልይዎ ኢሳያስ ተዝኸውን ነይሩ፣ ብንግስነት ሓሊፉ ምሃለወ፣ ኩለን ሃገራት ሓደ ኮይነን ምሃለዋ፣ ኤርትራን ትግራይን ኢትዮጵያን ሓደ ተሓዋዊሰን ምነበርና ነርና። ምናልባት ሰላም ምኾነ ነይሩ ይኸውን፣ ኣይንፈልጥን። ኣላሁ ኣዕለም። ግን ረቢ ሕለፎ ዝበለ ፈተናታት ሓሊፉ ኣሎ። ግን ኣብዚ 30 ዓመት ኩሉ ግዜ ሲ እዚ ብሌም 30 ዓመት እንዳገበርኩም ክትዛረቡ ትኽክል ኣይኮነን። ምኽንያቱ ነቲ ህዝቢ ትግራይ ሕጂ እውን ንመጻኢ ስጋብ ሕጂ ብዛዕባኡ ትዛረቡ ዘለኹም ናይ ዓድኹም ተዛረቡ፣ ዓድኹም ኣውሕሱ፣ ሽግር ዘለኩም ናይ መንጎኹም ፍትሑ፣ ንባዕልኹም ሓድነት ፍጠሩ። ብዙሕ ጸገማት ኣለኩም። ኣብ ኩሉ ወጺኹም ናይ ወያነን ናይ ህወሓትን ናይ ትግራይ ክትዛረቡ ፖለቲካኹም ካልእ ፖለቲካ የብሉን። ንሕና እኳ ብዛዕባኹም ተተዛረብና ዓድና ስለ ዝወረርኩም ኢኹም። ህዝብና ስለ ትቐትሉ ዘለኹም፣ ህዝብና ትሓርዱ ስለ ዘለኹም። ከም ኤርትራ ተተዛረብናላ ናይ ግድን እዩ። ምክንያቱ ጸላኢትና እያ። ኤርትራ ትበሃል መንግስቲ፣ ኤርትራ ዝበሃል ወታደር ጸላኢና እዩ ንዓና። ፍጹም ፈታዊና ክኸውን ኣይክእልን እዩ። ስለዚ ክንዛረብ ብዛዕባኡ ግዴታ እዩ። እስኹም ግን እንታይ ኣለና ንሕና ኣብ ውሽጥና ሽግር ኢልኩም ክትፈትሑ ደኣ እምበር፣ ኩሉ ግዜ ብጀካ ኣነ እቶም ናትኩም ምሁራት እዩ ዝገርመኒ። ትማሊ እቲ ተጋዳላይ ወፂኡሲ ኣብ ናይ ሻዕብያ ተጋዳላይ ኮይኑስ እንደገናሲ ህወሓት እያ ወያነ እያ ይብል ነይሩ። ወያነ ምስ ወያነ ፈፂሙ ምስ ተጋሩ ዘይትብል ኣጊድካ፣ ምስ ተጋሩ ዘይትብሉ ኣጊድኩም ዘይትዛረቡ እንታይ ይሸፋፈነኩም? ፅልኢትና ምስ ተጋሩ እዩ ተወዲኣ። ስለዚ ግልፂ እንድሕር ኮይኑ ምስ ተጋሩ ስለ ዝኾነ ፅልኢትኩም ከመይ ጌርኩም ክትፈትሕዎ ከኣ መፍትሒ ምረኸብኩም ነይርኩም። ወያነ ግን ዝጠፍእ ፓርቲ ኣይኮነን፣ ዝጠፍእ ህዝቢ ኣይኮነን። ወያነ ማለት ህዝቢ ትግራይ ማለት እዩ። ህዝቢ ትግራይ ከኣ ዘጠፍእ ምኽንያት ኣይክህልዎን። ማንም ንክንደይ ካልእ ከምኡ ኢሎም ከጥፍኡ ፈቲኖም እዮም ዝጠፍአ ኣይረኣናን። ክጎድል ይኽእል፣ ጸገም ክወርዶ ይኽእል። ንድሕሪት ክንመልሶ ኢና ኢልኩም ንድሕሪት ትመልስዎ ትኽእሉ ኢኹም፣ ግን ዝትስእ ህዝቢ እዩ እንደገና ከኣ። ርኢኹሞ፣ ጅግና ስለ ዝኾነ ይቃለስ ኣሎ። ከምቲ ከማኻትኩም ቃልሲ ደርብዩ፣ ዓዲ ደርብዩ ንድሕሪት ዝመጽእ ሰብ ኣይኮነን። ኣብዚ ወጻኢ ኮንኩም ንስኹም ሃምበርገር እንዳበላዕኹም ክንደይ ትዛረቡ ኣለኹም። እሶም ግን ርኢኹሞም ኮሮንሾ ከማን ተረኺቦም እዮም። ብጥሙይ ከብዶም እዮም ዝጋደሉ ዘለዉ፣ ዝኳሽሑ ዘለዉ፣ ነዚ ኩሉ ሰብ ስዒሮሞ ዘለዉ። ብቃልሲ ስዒሮሞ እዮም። ብሜዳ ስዒሮም እዮም። ብዲፕሎማት ስዒሮም እዮም። ብሓድነት ናይ ህዝቢ ስዒሩ እዩ። ህዝቢ ትግራይ ስዒሩ እዩ። ለብዘበን ክንግረኩም ካብዚ ንላዕሊ ምስዓር የለን። 7 ወርሒ ማንም ሃገር ክገብሮ ዘይክእል እዩ ህዝቢ ትግራይ ገይሩ ዘሎ። ብጣዕሚ ዘሕብንን ዘኹርዕን ህዝቢ እዩ። ንባዕሉ ከዓኒ ንባዕሉ ኩርዓት ክስምዖ ኣለዎ። ምክንያቱ እዚ ገይርዎ ዘሎ ማንም ካልእ ኣይገብሮን እዩ። ምክንያቱ ኣባኻትኩም ተግባር ተራእዩ። 30 ዓመት ስኹም ባርነት ይሕሸና ኢልኩም 2% እንዳኸፈልኩም ኣብቲ እስር ቤት ዘለዉ ከመይ ገይሮም ከም ዝነብሩ ዘለዉ ስቲል ክንደይ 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 ሰብ ግን ኣብ ኤርትራ ከምኡ ኣሎ። ንዑ ከድኩም ነፃ ክተውፁ ዘይትኽእሉ ህዝቢ ኢኹም። ንዑ ክተውፁ ዘይትኽእሉ ሰብኡት ኢኹም። ሰብኡት ኣይኮንኩምን። ሰብኡት መሲልኩም ከዓኒ ኣብ ትሕቲ ድሕርቲ ኮምፒውተር ኮንኩም ትዛረቡ። ስብእነት ተሊኩም ወፂኹም ኪዱ ተቃለሱ። ከምቲ ማንም ዝቃለስ ኦሮሞ እንህለው እንዶ ይቃለሱ። ሰብኡት ስለ ዝኾኑ እንዲዮም ግዲ ጥይት ሒዞም ሽጉጥ ሒዞም ዘይትሕዙ ስኻትኩምስ ንዓኻትኩም ኤርትራውያን ሽጉጥ ኣይትኽእሉ እንዲኹም ተኩስኩም ከይድኩም ዘይትትኩሱ ዘይትቐትሉ ጸላኢኹም ዘይተጥፍኡ ወያነ እውን ጸላኢትኩም ተኾይና ዘይተጥፍእዎም ከይድኩም ግን ብምንታይ ሓቦ ብምንታይ ሓሞት እስኹም ጥራይ ኣብ ሰብ ምሕማስ ጥራይ ኢኹም ትፈልጡ ካልእ ኣይትፈልጡን ኢኹም። ስለዚ እዚኣ ክብለኩም ደልየ ረኣይዋ ኢኹም እቲኣ ዶኩመንተሪ ኣብቲ ውሽጢ ዋላ ብስዊድን ቋንቋ ደኣ ይኹን እምበረይ ዋላ ብስዊድን ቋንቋ ደኣ ይኹን እምበር ኣለዎ፣ ብትግርኛ ኣለዎ፣ ብኣምሓርኛ ኣለዎ፣ ዓፍወን ብእንታይ ሽሙ ብትግርኛ ብእንግሊዝኛ፣ እንግሊዝኛ ከዓ ኣለዎ። ስለዚ ስምዕዎ ኢኹም። እታ ሓንቲ ካልኣይቲ ከዓ ከውርዳ እየ፣ ትሰምዕዋ ኢኹም። ስለዚ ጽቡቕ መዓልቲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ሸር በልዎ ኢኹም ክተብጽሑለይ ንኩሎም ኤርትራውያን። ኣርእስቲ ጸሓፍክዋን ግን ብሕልፊ ነቶም ተንተንቲ ዝበሃሉ ነቶም ብመልሓስ ጥራይ ዝሰርሑ ዘለዉ ንዕኦም ብሕልፊ ዘይኮነ ኢንፎርሜሽን ዝዛረቡ ካብ ርእሲ ህዝቢ ትግራይን ካብ ርእሲ ህወሓትን ዘይወረዱ ውረዱ፣ ውረዱ፣ ካብ ርእሲ ህወሓት ውረዱ፣ ይኣኽለኩም። ኦኬ፣ ያ፣ ሰላም ዓለይኩም። ሎሚ ጅምዓት ኣይኮነን፣ ሎሚ ሓሙስ እኳ እዩ። ያላ፣ ጀዛኩሙላህ ኸይር።